ይርጋለም ጸጋይ ኣብ 1977 ንሜዳ ዝተሰለፈት ተጋዳሊት እያ። ኣብ መወዳእታ 1978 ኣብ ግዜ ምዝላቕ ኣብ ዓዲ ያዕቆብ ተማሪኻ ኣብ ሓዝሓዝ ዓመት ዝኣክል ተኣስረት። ካብኡ ብምቕጻል ድማ ንዓለም በቃኝ ኣዲስ ኣበባ ተሰጋገረት። ይርጋለም ብዝነበራ ማህረምትን ስእነት ጥዕናን ተደኒሳ ንሓደ ዓመት መመላእታ ሆስፒታል ክትመላለስ ተገደደት። መሳርሕታ እውን ክተሓባበርዋን ክሕግዝዋን ስለ ዝኸኣሉ ቁሩብ ክትመሓየሽ ጀሚራ። ኣብ ቤት ማእሰርቲ ኣብ ዝነበረትሉ ግዜ ነቲ ዝነበራ እዋን ብኸንቱ ከተሕልፎ ኣይደለየትን። ስለዚያ ድማ ሙሉእ ግዜኣን ሓንጎላን ወፍያ ነቲ ኣብዚ እዋን እዚ ዓብያትሉ ዘላ ሞያ ኢደ ጥበብ ክትሰርሓሉ ዝጀመረት። ተምሃሪት ኣብ ዝነበረትሉ ግዜ ቁሩብ ኣንፈት ዝነበራ እችነቶ ጥራይ ሒዛ ክትዓቢ ደለየትን። ማዕረ ማዕሪኡ እውን ቅዲ ክዳን፣ ስፈን ካልእን እናዓየየት ኣፍልጦኣ ክብ ከተብል ፈቲና። ነቲ ዝረኣየቶ ናይ ምፍታንን ሓርኮትኮት ናይ ምባልን ክእለት ስለ ዝነበራ ንዝፈተነቶ ወይ ሓንሳብ ንዝረኣየቶ ነገር ክትሰርሖ ኣይእግማን እዩ። እቲ ዝሰርሖ ጎልፎ፣ እችነቶ፣ ስፈ፣ ክዳውንቲ ምስፋይ፣ ሲንጀር፣ እዚ ሕጂ ባዕለይ እየ ሰፍየ፣ እዚ ሲንጀር እዚ ሰሪሐዮ። ግን ብዙሕ ሕጂ ምስ እግረይ ክኸይድ ስለ ዘይክእል ዳርጋ ኣይነጥፈሉን እየ እምበር ሲንጀር እዚ ባዕለይ ሰሪሐ። ናይ መግቢ እውን ተማሂረ እየ። 2 ዓመት ዲፕሎማ ኣለኒ። መፍተል ከዓ ፈቲነ እየ፣ ብዙሕ ግን ኣይነጥፈሉን እየ ከዓ እሱ። ቶታሊ ግን ሸሞንተ ዓይነት ኢደ ጥበብ እየ ዝኽእል። እዘን ሸሞንተ ዓይነት ሞያ ዝኽእለን ከዓ ሓንቲ ስፈ እያ፣ ሲንጀር፣ ቅዲ ክዳውንቲ፣ መፍተል፣ ናይ መግቢ፣ ትምህርቲ መግቢ ማለት እዩ፣ ሪካሞ፣ እችነቶ። ንፈለማ እዋን ናብ ቤታ ኣብ ዝተጓዓዝናሉ ከምቲ ዝረኣናዮ ክጸንሓና ኣይገመትናን። ካብ ወጻኢ ሃገር ተገዚኡ ዝኣቱ ዓይነት ቬሎታት ይመሲልና። ንይርጋለም ምስ ተወከስናያ ግን ባዕላ ዘዳለወቶ ቬሎ ምዃኑ ኣረጋጊጽና። ሕጂ እዚኣ ንዝያዳ ሓበሬታ እዚ ባዕለይ ብናተይ ተኣሽሙ ዝሰራሕክዎ እዩ። ሕጂ እዚኣ ትርእይዋ ዘለኹም ዳርጋ እዚ ኣብዚ ዘሎ ዲዛይን ፍዮሪ ዝመስል ካብ ጨርቂ፣ እታ ላዕለወይቲ ጨርቂ እታ ቬሎ ዘላ ካብኡ ተጣቢበ ቆሪፀ ገለ ኣውፅኤ ኣብዚ ኣልጊበዮ። ካብኡ ኣብ ልዕሊኣ ዕንቁ ገይረላ ዝያዳ ናይ ምንፅብራቕ ባህሪ ክህልዎ ኢለ ንዐን ከዓ ነቶም ፍዮሪታት ነናእሽቱ ገይረ ቆሪፀ ኣብዚ ሕጂ ንእሽተይ ጨርቂ ገይረ ብግሉጋን መላገቢ ኣለኒ ብኣ ገይረ ኣልጊበያ። እዚ ጎኑ ዝገኑ ከዓ ብማኪና ሰፍየዮ ማለት እዩ። እዛ ትርእይዋ ዘለኹም እዛ ቸስቲኒ ከዓኒ እዛ ላኻ ብላኻ እያ ተሰፍያ ደላ ውሽጣ። ካብ ተኣሽሙ እየ ገዚአያ ግዜ ስለ ዘይብለይ እምበር ባዕለይ እውን ሰፍያ እየ ፀገም የብለይን። ግን ንዓኣ ኣመላኺዐያ ባዕለይ። እዚ ተኣሽሙ ገይረ ሴት እዚ በዚ ተኣሽሙ ኣለዋ፣ ቴትሮን ጨርቂ ኣለዋ፣ በዚ ሴት ኣሎ። ሽዑ እዚ መመላኽዒ ኣብ ዝኾነ ሰዓት ከዓ ዋላ እንተረስሐ ብሙሉእ እታ ተፈቲሓ ማለት መተሓሓዚ ኣለዋ። ኣውፂኻ ሓፂብካ ናብ ሰፈራኻ ትመልሳ ድላይካ። መሓዙት ከምዚ ተተኸዲነን ከምኡ ትገብሮ፣ ቀጠልያ ተተኸዲነን ቀጠልያ ይቀያየር እዩ ምስቲ ስታይል ናይተን ተኣሽሙ። እዚ ከዓ ናይ ኮንፌቲ እዚ ዝበዝሕ ግዜ ሕጂ ሰብ ገዚኡ እዩ ዝጥቀም። ኣነ ግን ነቲ ቬሎ ቆሪፀ ነዚ ጫፍ ጫፉ ከምዚ ናይ ጅማ ተኣሽሙ ገይረ ብማኪና ብወርቃዊ ፈትሊ ገይረ ብማኪና ሰፍየዮ። ከም ናይ ሲንጀር ገይረ እየ ሰሪሐዮ። ሽዑ ንኮንፌቲ ከምዚ ምድላው ተኣሽሙ ኣብ ገዛይ ዝተዳለወ ማለት እዩ። እዛ ትርእይዋ ዘለኹም ቬሎ ከዓ ኣጋጣሚ ኣብ ሓደ እንዳ ቬሎ እየ ርእየያ ነታ እንተኣሽሙ ነታ ናታ ስታይል ምስ ረኣኽዋ እዚኣ ክሰርሓ ኣለኒ ኢለ እየ ካብኣ ተበጊሰ ክሰርሓ ወሲነ ማለት እዩ። ሕጂ እዚ ቬሎኦ ብሜትሮ ገዚኤ። ኣብዚ ኸዓ ሴታ ኣሎ። እዚ ኸዓ ቴትሮን። ሕጂ እዚ ቴትሮን ብሽንሽን ኣቢለ ኣብዚ ይቕጥቅጦ ማለት እዩ። ካብኣ ነዛ ሴታ ኸዓ ከምኣ፣ ብድሕሪኡ ነዚ ቬሎ ማለት እዩ። ብድሕሪኡ እቲያ ተድልየኒ ቬሎ ኸዓ ካልኣይ ትውስኸላ፣ ጎፍ ክብል ምእንቲ ጽቡቕ ገይሩ። ሳልሰይቲ እያ እዚኣ። ሕጂ እዚኣ ሳልሰይቲ እንታይ ገይረያ? ክትምልክዕ ስለ ዘለዋ ንኹለን ስለ ትሓቁፍ፣ እዚኤን ትርእይወን ዘለኹም ብምሉአን ካብዛ ናይ ላዕለዊ ታንቴላ ክዳን ካብኣ እየን ተቆሪፀን ብፎርም ኣውፂኤን ባዕለይ ቆራሪፀ ኣውፂኤ ኣብዚ ብግሉጋን ገይረ ኣላጊበዮ። እዚ ዝተማሃርክዎ ሲንጀር ተማሂረ፣ 2 ዓመት ተማሂረ ሲንጀር፣ ኣብ ኦፊስ፣ ናይ ምሳሐይ ሰዓት እየ ወፂኤ ድመሃር ነይረ። ምዚ ስንክልናይ ማለት እዩ። ምኽንያቱ እቲ ኮፍ ኢልካ ምውዓል እውን ንዓይኒ ስንክልናይ ጽቡቕ ስለ ዘይኮነ ንጥዕና ኢለ፣ ሰብ ክምሳሕ ክኸይድ ከሎ ኣነ ንእሽተይ ሒዘ ድወፅእ ክመላለስ እውን ስለ ዘይክእል፣ ኣብታ ኢደ ጥበብ ከይደ፣ እታ ብኣ ትምህረኒ ከዓኒ ኣብዛ ጥቓ ትምህርቲ ሚኒስቴር ዘላ እያ። እትፈቕደለይ ካብ ሰዓት ፋዱስ ስጋብ ሰዓት 2 ደሎ ኣብኣ ኣትየ እየ ድመሃር። ይመሃር ሲንጀር ማለት እዩ። እዚ ብኸምኣ ወዲአ እያ። ቅዲ ክዳውንቲ ከዓኒ 2 ዓመት እየ ተማሂረ። ሳንታ ኣና ቀደም መማህራነይ ዝነበራ ኣብኣተን እየ ተማሂረ። ሳተን ከዓ ጽቡቕ ምትሕግጋዝን ደገፍን ገይረናኒ ምስ ዝነበረኒ ጸገም ይኸይድ ኣብኣ። ንግሆ ቅድሚ ስራሕ ምእታወይ ኣርፊደ ስለ ዝኣቱ ስራሕ እታ ግዜ ቆጢበ ይኸይድ ኣብኣ ተማሂረ ንስርሐይ ይኣቱ ማለት እዩ። ካብኣ ምስ ወጻኹ ከዓ ተደላትኒ ከዓ ወፂአ ከዓኒ እንደገና እታ ዝተረፈትኒ ከዓ ኣብኣ ምላኣ። እዚኣ ናይ ቅዲ ክዳውንቲ 2 ዓመት ተማሂረ፣ ናይ ሲንጀር ከዓኒ ዓመት ተማሂረ፣ ተመሪቐ ማለት እዩ። ናይዚአን ክልቲአን ሰርቲፊኬት ኣለኒ፣ ናይ ዲፕሎማ ኣለኒ። ሳልሰይቲ ናይ መግቢ ዲፕሎማ ኣለኒ። እዚ ካልእ ግን ብናተይ ነጠፍጠፍ ጥራሕ እዩ። እዚ ዝተፈላለየ ዓይነት ምስራሕ፣ እንታይ ሽሙ ምግባር፣ ስልኪ ሕጂ ኣይተማሃርኩን፣ ግን ርኢኻ ናይ ምስራሕ ተኽእሎ ኣለኒ። ዝኾነት ጎልፎ ርኤያ እንድሕር ኣምፂኤ ርኤ ይሰርሓ። እቲ ነቶ ከዓ ይርኢ ኣምፂኤ ይሰርሕ። ኣብ ቴሌቭዥን ቀጻሊ ስለ ትከታተል እውን ኣብ ቴሌቭዥን ብዙሕ ርኤ፣ ኣብ ኢንተርነት ከዓ ሓደ ሓደ ግዜ ኣትየ ደልየኒ ሞዴል ገለመታት የውፅእ፣ ጎልፎ ዓይነት ናይ እንታይ ሽሙ ኣምፂኤ ይሰርሕ። ካልእ ብልምዲ እምበር ትምህርቲ ይወሰድኩሉን፣ እዚአን ጥራሕ እየን ትምህርቲ ወሲደላ። ይርጋ ኣለም ብሓንቲ እችነቶ ብኽልተ ከምኡውን ብኣርባዕተ ሓፂን እያ ትሰርሕ። ብሓንቲ ሓፂን ዝስራሕ ብዙሕ እኳ እንተኾነ መሕፀብ ሰብነት ሓደ ካብኡ እዩ። መቐመጢ ውዑይ ነገራት እውን ኣሎ። ብኽልተ ከም ሻርባ ቆቢዕ ይኸውን፣ ብኣርባዕተ ኸዓ ዝኾነ ስፉይ ወይ ልጋብ ዘይብሉ ካልስታት ይኸውን። ብኽልተ ዝስራሕ እዚ፣ እዚኣ ትርእያ ዘለኽ፣ እዚኣ በዓል እዚ፣ ሕጂ በዓል እዚ ሻርባ እንድዩ፣ እዚኣ ናይ ቆልዑት እዚ ተትርእያ ዘለኽ። ካልእ ከማን ኣሎ ብኣርባዕተ ዝስራሕ። እዚ ሕጂ እንታይ እዩ? ዕፁው እዩ። እታ ስፌት ሕጂ ኣብ ክንዲ እዛ ካልሲ በዚ ትሰፍያ ገለ መለ፣ ሕጂ እዚኣ ስፋይ የብላ። ሰርክል እንዳኾነት እያ ትወፅእ። ሕጂ ስፋይ ደይብሉ እንድሕር ክትገብር ደሊኻ ብኣርባዕተ ሓሙሽተ ስልኪ ከምዚ ተጠቒመ እየ ዝሰርሕ። እዚ ናቱ መሳርሒታት እዩ ሕጂ፣ እዚ ስልክታት ሕጂ። ሕጂ እቲ ዓቐን ኣብ ምፅባብን ኣብ ምግፋሕን ድዩ እቲ ሓፂን ድፈላለ ወላ ካልእ ፍልልይ ኣለዎ እቲ ሓፂን? ሓደ እንታይ ሽሙ ኣለዎ? ሓደ ናይ ሓፂን ፍልልይ ኣሎ። ሕጂ ገሊኡ ቀጢን ኣሎ። ሕጂ እዚ ረእዩ፣ እዚ ሕጂ ረኣ ቀጣን እያ። እዚኣ ረእያ ቀጣን እያ። እዚ ረጒድ እዩ ሓደ። ካልኣይ ነገር ኣብቲ ጀማምራ ቁፅሪ ከምዚ ዓቐን ሳእኒ፣ 42፣ 32፣ 38 ንብሎ፣ እቲ ጀማምራ ናይቲ ታሽሙ ከዓ ይፈላለ እዩ። ገሊኡ ብ30 ትጅምሮ፣ ገሊኡ ብ50፣ ብፍላይ ናይ ቆልዑት፣ ናይ ዓበይቲ 70፣ 60፣ 80 ትጅምሮ ማለት እዩ። ሕጂ ኣብቲ ጀማምራን ዓይነት ስልኪ ምቕጣንን ምርጓድን ከዓ ተራ ኣለዎ። ኣነ ገርመኪ ምስዚ ሞያ ፍሉይ ፍቕሪ እዩ ዘለኒ። እዚ ሞያ እዚ ከለኒ ንነዊሕ ግዜስ ዳርጋ ኣይስርሓሉን እየ፣ ደቂሰ እየ ነይረ። ግን ዳርጋ ትንሳኤ ምስ ተሳእኹ ካብዚ ስንክልና ሃይለ ሽዑ እየ ተበጊሰ እምበር ዳርጋ ኣዋዲቐዮ ኣብ ናይ ቤት ጽሕፈት ስራሕ ጥራሕ እየ ተዋፊረ ነይረ። ጥራሕ ንገዛይ ንደቀይ ተዘይኮይኑ ንከምዚ ንመሸጣ ንታሽሙ ዝውዕል ኣይሰርሕን እየ ነይረ። ድሕሪ እዛ ስንክልና ግን ንምንታይ ሓንጎለይ ተኣሽሙ ዝገብሮ ተኣሽሙ ክገብር ኣለኒ፣ እቲ መዘናግዒ ክኾነኒ እዩ፣ እዚ ኢደይ ክንቀሳቐሰለይ እንዳበልኩ ከይተፈለጠኒ ነቲ ዝነበረኒ ኣበራቢረዮ። ትንሳኤ ተንሲኤ። ኣጋጣሚ ከዓ ኣብ ትንሳኤ ትበሃል ማሕበር ከዓ ተጠርኒፈ ኣለኹ። ይርጋለም ሞያ ከተመሓላልፍ ባህጊ ኣለዋ፣ ብፍላይ ንጽጉማት ደቂ ኣንስትዮ። ናይዚ ኣብነት ከኣ ኣብ መወከሲ ሆስፒታል ዞባ ደቡብ መንደፈራ ተጓዒዛ ን3 ወርሒ ዝኣክል ነተን ብፊስቱላ ዝሳቐያ ደቂ ኣንስትዮ ትምህርቲ ሂባ እያ። ነዚ ኩሉ ጸገማትን ብድሆታትን ሰጊራ እያ ኣብዚ ሕጂ ዘላቶ ደረጃ በጺሓ ዘላ። ስንክልና ክዓግታ ኣይከኣለን። በንጻሩ እኳ ደኣ ነቲ ዘለዋ ስንክልና ክትብድሃ ተጓያ ተዓዊታትሉ ኸኣ። ተስፋ ከይቆረጸት ስለ ዝተጓዕዘት ብዙሕ ነገራት ከሲባ። ኣነ ድብሎ እዚ ሞያ እዚ ሲ ቀሊል ሞያ ኣይኮነን። ማለት ሲ ምናልባት እቲ ሰብ ኣፍኪሱ ክሪኦ ክእል ይኸውን። ቀደም ከምዚ ንሰርሕ ነርና እውን ንብላኒ እንድየን የጋጥመኒ እዩ። ግን ጓል ኣንስተይቲ ማዕረ ክንደይ ናይ ገዛ ብርሃን ምዃና ኣነ ብነብሰይ ኣብ ገዛ እየ ዝፈልጦ። ምኽንያቱ እዚኣ ከይደ ካብ ዕዳጋ ካብ ዝገዝኣ ኣነ ነዚኣ ክኢለ ክሰርሓ ትቐለኒ። ምኽንያቱ ምስቲ ዘሎ ናይ ማተርያል ሽግር ኣሎ፣ ክብሪ ኣሎ፣ ዓቕሚ ሓትት እዩ። ሕጂ እዚ ነፍሲ ወከፍ ጓል ኣንስተይቲ፣ ነፍሲ ወከፍ ጓል ኣንስተይቲ ኣነ ክትመሃር እየ ዝደልያ። ብኡ መሰረት እየ ከዓኒ ንመንደፈራ ፌስቱላ ን18 ተምሃሮ ምሂረ ኣሰልጢነ። ዋላ ሕጂ ከማን ኣብ መንገዲ ይርአን፣ ምሽ ንርኢናክን ገለ ይብላኒ። ኣብዚ ላ ሕጂ ሓንቲ ትመፀኒ ኣገልግሎት እያ። እዚ ናይ ማይ ተመናይ ምምሕዳር እያ። ኣብኡ ምስ ከድኩ ምምሕዳር እያ ሓቲታትኒ። መምህር ትምህራ ዲኺ ኢላኒ። ኣነ ስጋብ ሕጂ ኣይምህርን እየ፣ ግን ጓል ኣንስተይቲ ፍልጠተይ ከካፍል ስለ ዝደሊ ምፂ ኣብ ገዛይ ክሕግዘኪ እየ ኢለያ። ፍልሒ ሒዛ ትመፅእ ኣብዚኣ ትመሃር። ሕጂ ነፍሲ ወከፍ መንእሰይ ብፍላይ እዚ ስራሕ እዚ ክትፈልጦ ኣለዋ ድብል ተኣሽሙ ኣለኒ። ገዛይ ከዓ ክፉት እዩ፣ ክመሃር እየ ንድበለ ሰብ ክፉት እዩ። ቁሩብ ምዚ ዝሰርሖ ግዜ ከፃብበለይ ስለ ዝኽእል ንገሊኡ ዕግት የብሎ እየ እምበር ወላ ሓንቲ። እዚኣ ፍልጠተይ እዚኣ ግን ዝኾነት ጓል ኣንስተይቲ ከመሓላልፋ ድልውቲ እየ። ቦታ ረኺበስ እንተ ደኣ ተኣሽሙ ካብዚ ዘለኹ ዓብየስ ፍልጠተይ ከመሓላልፈለን ንደቂ ኣንስትዮ ብጣዕሚ እየ ዝደሊ። ብፍላይ እዚ ሕጂ ዘሎ ጀነሬሽን ናይ ብሓቂ ክመሃር ዘለዎ እዩ። እዚ ፍልጠት እዚ ከዓኒ ከውርሶ እየ ዝደሊ ኣነ። ኮርስ እውን ካብ ንዓይ እውን ኮርስ ዝህበኒ እንተረኺበስ ክመሃረሉ ዝደሊ ደረጃ ኣሎ። ትምህርቲ ኣይጸግብን እየ ኣነ። ቀጻሊ እየ ኣብ ዝኾነ ትምህርቲ ክኣቱ ዝደሊ፣ ክመሃር ዝደሊ። ስጋብ እዚኣ ስንክልናስ ንዓይ ኣይተኣሽሙ ይገበረንን፣ ኣጓናደበንን። ኣብ ዝኾነ ኣሽንኳይ ደዚስ ወላ ንዩኒቨርሲቲ ከማን ኣፕላይ ዝገበርኩሉ ግዜ ነይሩ። ምክንያቱ ሓደ ዓመት ሰርቲፊኬት ስለ ዝተምሃርኩ። ኤኒወይ ግን ንኩሉ ግዜ ሓንጎለይ ክፉት እዩ ንዝኾነ ነገር። ኣይክእላን እየ ትበሃል ቃል ከዓ ኣይወፀንን እዩ። ልክዕ ከምቲ ኣነ ከዓ ውላደይ ከምኡ ክትኮነለይ እየ ዝፅዕር።